أب زمننا إلمو أب زناتنا زمن حقي عصوت فقري صلئي قرحي عليت النت حسادة سنفنا نصلاله بحباري نبرو هذا معلتي نابرا سلازة سلچوم نمنتاي جرجر عبد زين صوتي له تزراربو بتعصب تسمامو أمونغو مجمر زعمت نمفلات حجاغب حجان سنفنا بصحته ግን ኩሎም አይተሰማምዑ አመንጎ ጎርሐ ተላይሉ አነ ወገነይ ዕብዳን ተኾነ ሓይሽ በለ ምክንያቱ ካብ ኩልና ንሱ ዝሓሸ ይመስለኒ ምስ በለ በዛ ሐሳብ ኩሎም ተሰማምዑ ጾታ ተጀመረ ጽላለ ቁጥር ጀመረ 1 2 3 4 5 ስንፍና ዘሊሉ ኣብ ፌስቡክ ኣተወ ጽላለ ምቁጻር ቆጸለ 15 16 17 ሓሶቱን ኣብ ውሽጢ ሓቂ ኮይኑ ኣብ ፌስቡክ ውሽጢ ሰፈር ኮመንት ተሓበ ሕጁን ጽላለ ምቁጻሩ ቀጽይሉ ሎ 20 21 23 ጉርሒ ኣብ ከባቢኡ ርኢ ኣቢሉ ማንም ከይራኣዮ ኣብ ውሽጢ ዩቲዩብ ተሓበ 25 27 28 ጽላለ ምቁጻር ቀጽይሉ ሎ ጽልአን ሕሳደን መንነቶም ቀይሮም ተመሳሲሎም ንኸይፍለጡ ማስክ ገይሮም ኣብ ትዊተር ኣብ ፌስቡክ ኣብ ዩቲዩብ ኣትዮም ተሓብኡ ዓሌትነት ከዓ ኣብ ውሽጢ ኩሎም ኮይኑ ኣብ ድሕሪ ኩለን ማሕበራዊ ሚድያታት ተሓብአ ጽላለ ንጾታ ዝተዋሃቡ ቁጽሪ ናሙድ ገጹ ቀረበ ምቁጻሩ ቀጸለ 80 81 82 85 ፍቅሪ የማን ጸጋሙ እናቋመተ ክሕባአሉ ዝኽእል ቦታ እንተደለየ ዝሰማምዑ ቦታ ክረክብ ኣይከኣለን ቁርብ ብምሕሳብ ኣብ መጽሓፍ ቅዱስን ኣብ ቁርኣንን ተሓበ ጽላለ ምቁጻሩ ወዲኡ ክደልዮም ቅድሚ ምጅማሩ ቴሌፎን ናይ ምትንካፍ ወልፊ ስለ ዘለዎ ካብ ጅቡ ኣውጽኡ ፌስቡክ ክፍት ኣበለ ስንፍና ፌስቡክ ተደፊኡ ረኸቡ ጽላለ ምድላዩ ቀጸለ ከይጸንሐ ካብ ፌስቡክ ከይረሓቀ ሓሶት ኣብ ኮመንት ሕልኽልኽ ክብል ረኸቡ ዝተረፈ ሓቂ ፍቅሪ ጉርሕን ዓሌትን ነበሩ ጽላለ ኣብዚ ፌስቡክ ከም ዘይርሕቁ ስለ ዝገመተ ምድላዩ ቀጸለ ድሕሪ ብዙሕ ምድላይ ንሓቂ ኣብ ሓደ ጸግዒ ሰፈር ኮመንት ተቐርቂሩ ረኸቡ ጽላለ ኩሎም ኣብ ሓደ ቦታ ምሕብኦም እናተገረመ ምድላዩ ቀጸለ ንጽልኢ ልክዕ ከም ካልኦት ዘይኮነ ብዓብ ፖስተር ተሰሪሕሉ ሰባት ተኣኪቦም ክሪእዎ ተዓዘበ ብቐሊሉ ረኺብዎ ጽላለ ሕጂውን ምድላዩ ቀጺሉሉ ግን ኩሎም ኣብዚ ጥራይ ዝሕብኡ ኣይመስለንን ብምባል ብዓይኒ ጥርጣረ ናብ ዩቲዩብ ሰጊሩ እንተኸፈተ ጉርሒ ኣብኡ ተዓቢኡ ገንዘቡ ክእክብ ረኸቡ ሕጂ ምድላይ ዳርጋ ናብ ምዝዛም ገጹ ጽላለ ቀሲሉ ካብ ዩቲዩብ ከይወፀ ምድላዩ እንተቐጸለ ሕሳደ ኣብ ቦታ ኮመንት ሓንሳብ ክጻረፍ ሓንሳብ ኮፒራይት እናበለ ሕልኽልኽ ክብል ተተሓዘ ዝተረፈ ፍቅሪ እዩ ጽላለ ፍቅሩን ካብዚ ኣይርሕቕን እዩ ኢሉ ብምሕሳብ ምፍታሹ ቀጸሉ ኣብ ዩቲዩብ ትዊተር ዋትስኣፕ ፌስቡክ ኢንስታግራም ዝተረፉ የለን ኣብ ኩሉ ማሕበራዊ ሚድያ ክረኽቡ ኣይከኣለን ኣብ ኩሉ ምሳኣኖ ተስፋ ቆሪጹ ምስቶም ዝተረኽቡ ይዕሩኽቲ ኮይኑ ካብ ዩቲዩብ ናብ ፌስቡክ እናዘለለ ንእግረ መንገዱ ንፍቅሪ እናደለየ ናይ ፌስቡክ ክልፍ ኮይኑ ክሳብ ሕጂ ኣሎ እሞ ከይሕዋት ጽላለ ንኩሉ ገዲፉ ኣብ መጽሓፍ ቅዱስ ወይ ኣብ ቁርኣን እንተዝደልየ ነይሩ ምረኸቦ እናለ ክሳብ ሕጂ ክሳብ ዛ ደቂቕ ፍቅሪ ዝጠፍአ ማንም ሰብ ኣብቲ ዝተሓብኦ ቦታ ስለ ዘይደልየ እምበር ፍቅሪ ጠፊ ይኮነ